መበል 14 ምርኢት መጽሓፍቲ ኤርትራ ክለባት መጽሓፍ ኣፍ ደገ ብሩህ መጻኢ ኣብ ትሕቲ ዝብል ቴማ ካብ 20 ክሳብ 29 መጋቢት ኣብ ከተማ ኣስመራ ቀጽሪ ኤክስፖ ክካየድ ምዃኑ ካብ ኣዋሃድ ኮሚቴ ናይቲ ምርኢት ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ ኣብቲ ምርኢት ልዕሊ 140 ውልቀ ሰባትን ትካላትን ፍርያቶም ከላልዩን ክሸጡን ምዃኖም፣ ከምኡውን ናይ 30 ሚእታዊት ምጉዳል ዋጋ ከም ዝግበር ተፈሊጡ። ምምራቕ መጽሓፍ፣ ምርኢት ኤግዚቢሽን፣ መሸጣ መጽሓፍቲ፣ ከምኡውን ዕላል ምስ ዝተፈላለዩ ደረስቲ ሃገርናን ዝተፈላለዩ ውድድራት ተማሃሮ ኣካል ናይቲ መደብ ምዃኑ እቲ ሓበሬታ ብተወሳኺ የመልክት። እዚ ከምዚ ኢሉ እንከሎ፣ ምርኢት መጽሓፍቲ ኣብ ከተማታት መንደፈራ፣ ከረን፣ ባረንቱ፣ ባጽዕን ዓሰብን ካብ 3 ክሳብ 5 ሚያዝያ ክካየድ ምዃኑ ተፈሊጡ ኣሎ። ላዕለዎት ትካላት ትምህርቲ ሕድሕዳዊ ዝምድና ንምሕያልን ተመክሮ ንምልውዋጥን ዝተፈላለየ መደባት ክውድባ ምጽንሐን ዝፍለጥ እዩ። እዚ ድማ ደረጃ ብቕዓት ተምሃሮን ዝቐሰምዎ ፍልጠትን ኪኖ ምጉላሕ፣ ናይ ተወዳዳርነት መንፈስ ብምስራጽ ተባላሓትን ፈጠራውነትን ናይቶም መንእሰያት ዘዕቢ እዩ። መቐጸልታ ናይዚ ከኣ ሻድሻይ ፌስቲቫል ይካየድ ኣሎ። ካብ ህዝባዊ ርክባት ሃማመተኤ ንዝበጽሓና ጸብጻብ ያሲን ሳልሕ ከቕርቦ እዩ። ብሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ሳዋን ትካላት ላዕለዋይ ትምህርትን ተወዲቡ ንኹለን ኮሌጃት ዘሳትፍ ዓመታዊ ፌስቲቫል ትካላት ላዕለዋይ ትምህርቲ ሎሚ ዓመት እውን ንቕሓት ጽኑዕ ሰረት ንውሑስ ዕቤት ኣብ ትሕቲ ዝብል ቴማ ንሻድሻይ ግዜኡ ይካየድ ኣሎ። እቲ ቅድሚ ኣስታት ኣርባዕተ ኣዋርሕ ዝጀመረ መደብ ብልዑል ደረጃ ፍልጠትን መሃዝነትን ተምሃሮ ብሓያል ወንን ናይ ምውድዳር መንፈስን ይቕጽል ከም ዘሎ ተፈሊጡ። እቲ ፌስቲቫል ንሓፈሻዊ ኣፍልጦን ንቕሓትን ተምሃሮ ዝፍትሹ ትምህርታዊ፣ ስነ ጥበባውን ስፖርታውን ውድድራት፣ ንዕቑር ዓቕሚ ኮሌጃት ዘጉልሕ ምርኢታት፣ ከምኡውን ምስ ኣተኩሮ ናይተን ኮሌጃት ዝሳነ ሰሚናራትን ሓበራዊ ዘተን ዘጠቓለለ እዩ። እቲ ብደረጃ ኮሌጃት ዝካየድ ዘሎ መጻረዪ ውድድራት ዛጊት ኣብ ኮሌጃት ስነ ፍልጠት ባሕሪ፣ ስነ ፍልጠት ጥዕና ኣስመራ፣ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ፣ ከምኡውን ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ብውዑዕ መንፈስ ተዛዚሙ ኣሎ። መዛዘሚ ቅነ ሻድሻይ ፌስቲቫል ትካላት ላዕለዋይ ትምህርቲ ካብ 26 ክሳብ 29 መጋቢት ኣብ ኮሌጅ ስነ ፍልጠት ጥዕና ኣስመራ ክካየድ ምዃኑ ካብ ቤት ጽሕፈት ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ዝበጽሐና ሓበሬታ የመልክት። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ከተማታት ብሊፈልድ፣ በርሊን፣ ዱዝልዶርፍ፣ ፍራንክፈርት፣ ፎልዳ፣ ሃምበርግ፣ ሃኖቨር፣ ሄቤንሃይም፣ ካልስሩይ፣ ሞንሽን፣ ኦስትራይሽ፣ ባድ ኡልስ፣ ካሰል፣ ካይዘርስላውተርን፣ ሞንሽን ግላድባኽ፣ ቱቢንገንን ጀርመን ውዳቤታተን ንምሕያል ሱታፌአን ኣብ ሃገራዊ መደባት ማዕርነታዊ ሱታፌአን ኣብ ኩሉ መዳያት ንምርግጋጽን ንምዕዛዝን ድልዋት ምህላወን ኣረጋጊጸን። እተን ኣባላት 16 ጨናፍር ሃማደኤ ነዚ ዘረጋገጻ ቁጠባዊ ዕቤት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ ኣብ ዘቃንዕኦ ንጅግንነትን ቅያን ኤርትራዊት ጓል ኣንስተይቲ ዘንጸባርቕ ትሕዝቶ ዝሓዘለ ጽምብል 8 መጋቢት እዩ። ኤርትራውያን ደቂ ኣንስትዮ ኣብ ታሪኽ ብረታዊ ተጋድሎ፣ ምውሓስ ናጽነትን ምርግጋጽ ቁጠባዊ ሕውየትን ዘካየድኦን ዝቕጽልኦ ዘለዋን ኣበርክቶ፣ ብዕዙዝ ተሳትፎ መንእሰያት ንምኹልዑን ንምድንፍዑን ኣብ ምምልማል ተካእቲ ወለዶ ኣበርቲዐን ክሰርሓ ምዃነን፣ ከምኡውን ተመዝጊቡ ዘሎ ቅያን ጅግንነትን ንምውራስን ንምዕቃብን ብዝሓየለ ከም ዝዓያ ቃል ኣትየን። ማእከል ንኡስ ዞባ ገለብ ዝኾነት ሓውሲ ከተማ ገለብ ካብ ዝነበረቶ ቦታ ግዒዛ ኣብ ዝሰፍሐን ዝመቸአን ቦታ ድሕሪ ምድኳና፣ መንበሪ ኣባይቲ ስለ ዝተሃንጸን ትካላት ማሕበራዊ ኣገልግሎት ስለ ዝተዋደደን ቅልጡፍ ዕቤትን ምዕባለን ተመዝግብ ምህላዋ ነበርታ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ዝምስገን ኣገልግሎታት ትምህርቲ፣ ጥዕና፣ መጓዓዝያን ጽሩይ ዝስተ ማይን ይረኽቡ ከም ዘለዉ ብምምልካት፣ ማይ እትጭንጉዕ ሞተሮ ምስ ንውሓት ኣገልግሎት ስለ ዝተበላሸወት ብጸሓያዊ ጸዓት ክትትካእ፣ ጉዳይ ምዝርጋሕ መስመር ኤሌክትሪሲቲን ጽበት መደበር ጥዕናን ድማ ቆላሕታ ክወሃቦ ተላብዮም። ኣመሓዳሪ ምምሕዳር ከባቢ ገለብ ኣቶ ሸኽ ዓሊ ብእምነት ድማ፣ ኣብ ርእሲ እቲ ተዋዲዱ ዘሎ ወሃብቲ ኣገልግሎት ትካላት፣ ከምኡውን ዕዳጋ ኣሕምልትን ፍረታትን ተሃኒጹ ጽቡቕ ኣገልግሎት ይረክብ ከም ዘሎ፣ ንዘሎ ብዙሕ ህዝቢ ኣብ ግምት ብምእታው ድማ ኮማዊ ሆስፒታል ይህነጽ ምህላዉ ኣብሪሁ። ንዝበለጸን ምሉእን ኣገልግሎት ኣብ መደበር ጥዕና ውጋሮ ዘሎ ሕጽረታት ክማላእ ነበርቲ እቲ ከባቢ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እታ መደበር ጥዕና ቀጽሪ ኣብ ርእሲ ዘይምህላዋ፣ ዝነበራ ናውቲ ጸሓያዊ ጸዓት እውን ተበላሽዩ ስለ ዘሎ ቆላሕታ ክግበረላ ኣዘኻኺሮም። ሓላፊ እታ መደበር ጥዕና መንእሰይ ነጋሲ ኮሺ ብጊድኡ፣ እታ መደበር ጥዕና ካብ ምምሕዳራት ከባቢ ኣውጋሮ፣ ቡኮን ደበሮን ንዝመጹ ዜጋታት ኣገልግሎት ክትህብ ከም እትህብ ብምምልካት፣ ዝነበራ ጸሓያዊ ጸዓት ካብ ዝበላሾ 3 ዓመታት ኣቑጺሩ ክንሱ ዛጊት ፍታሕ ስለ ዘይተገብረሉ፣ ኣብ እዋን ለይቲ ንሕሙማትን ነብሰ ጾራትን ንምርዳእ ይሽገሩ ከም ዘለዉ ብምጥቃስ፣ ፍታሕ ክቀላጠፈሎም ጸዊዑ።